هرفان ودباتن بحرن إيرترا سلام كبرانن تخطاتلتي إريتريان ميديا نتاسمرا نلومي هرفان ودباتن بحرن إيرترا بزبل زدالنيا تحستو كنا أربالكم إنا كبرانن تخطاتلتنا إذا تحستو نازي بوزح السبات كم رئيتو صبوك كم زلون نبوزح دما يمهر مهلون بتليفونن أما وهاب رئيتون يحبور الناس لزلو كمون تخوين دما نابقالوت إيرتراوانن فتوت إيرتران من تخباز أحبو وغنكم نزم دبزي كتريو قجمرون كلهم لايكن شيرن كتقبرو كساب حجي نزا channel إريتريان ميديا نتاسمرا سابسكرايب زي قبركم ما زلخم كا سابسكرايب كتقبروا بمبالا قديمنا بتحتنا نحتكم السناي مكتتال حكي ميزاني خواركي سلام خسافنا كل نقاسي مسترنا عودنا كابهم كنس حكي سنكنا حكي ميزاني خواركي سلام خسافنا بكل نقاسي مسترنا عودنا كابهم كنس حكي سنكنا بوزحات إثيوبياوያን صحافتن ተመራመርቲ ታሪኽን ኣብ ጉዳይ ታሪኽ ኤርትራ ክጽሕፉን ክስንዱን ከለው ንኢትዮጵያ ብዘርብሕ መገዲ እቲ ሓቀኛ ታሪኽ ብምጥምዛዝ ንታሪኽ ኢትዮጵያ ክኾላልዑ ይረኣዮም እዚ ድማ ንብዙሓት ኢትዮጵያውያን ጥራሕ ዘይኮነ ንገለ ኤርትራውያን ውን ብዛዕባ ሓቀኛ ታሪኽ ኤርትራ ጌጋ ርድኢት ክሓድሮም ደሪኽ እዩ ኤርትራን ኢትዮጵያን እዚ ሕጂ ሒዞንኦ ዘለዋ ቅርጺ ወይ ጂኦግራፊያዊ ካርታ ብልክዕ ኣብ 1900 ዓመተ ምህረት እዩ ብሕጋዊ ኣገባብ ሰፊሩ እዚ ማለት ቅድሚ 120 ዓመታት ኣቢሉ ማለት እዩ ኢትዮጵያ ከዓ እሞ ካብዚ ሕጂ ሒዛቶ ዘላ ጂኦግራፊያዊ ቅርጽ ካርታ ኣብ 1900 ዓመተ ምህረት ዝነበረ ስፍሓታ ኣዝያ ዝነኣሰት እያ እዚ ኣብ ግዜ መግዛእቲ ኣውሮጳውያን ዝቆመ ናይ ዶባት ውሁብ ኩነታት ከዓ ኩላተን ሃገራት ኣፍሪካ ዝቆማሉን ዝስዕብኦ ዘለዋን ኣካይዳን ሕጋውን እዩ እዚ ሕጂ ስፍሓት መሬታ ልዕሊ 1.1 ሚልዮን ተርቢዒት ኪሎሜትር ዝበጽሕ ሃገር ኢትዮጵያ ቅድሚ ሓደ ዘመን ወይ ኤርትራን ኢትዮጵያን ከም ሃገር ክምስረታን ከለዋ ኩላትና ክንፈልጦ ዘለና ስፍሓት መሬታ ትሕቲ እዚ ሒዛቶ ዘላይ ነይሩ ኣብ 1904 ዓመተ ምህረትን ቅድሚኡ ናብ ዝነበረ እዋን ኣብ ኣትላስን ካልእ ወግዓዊ ናይ ካርታ ሰነዳትን ሰፊሩ ዘሎ ከም ዘርእዮ ስፍሓት መሬት ናይ አቢሲኒያ ዳርጋ ፍርቅ መሬት ናይዛ ሕጂ እንፈልጣ ኢትዮጵያ እዩ እዛ ሕጂ ዓባይ ዘላ ሃገር ቀደም አቢሲኒያ ብምባልያ እትፍለጥ ነይራ እዛ አቢሲኒያ ትበሃል ሃገር ኢትዮጵያ ቅድሚ 1904 ዓመተ ምህረት ይኹን ቅድሚኡ ዝነበራ መሬት እቲ ብሽዋ ጎጃም ጎንደር ከምኡውን ዝዓበየ ክፋል ናይ ትግራይ ዘጠቃልል እምበር አቢሲኒያ ንኤርትራ ይኹን ነቶም ብብዝሒ ካብ ህዝቢ ኢትዮጵያ ዝፍለጡ ብወገን ደቡብ ኢትዮጵያ ዘለዉ ብሄራት ኢትዮጵያን ንመሬት ኦጋዴንን የጠቃልል ኣይነበረን እዚ ከባቢታት ናይ ዝበዝሕ ክፋል ኦሮሞን ዝዓበየ መሬት ናይ ዝሕጂ ብክልል ሶማል ዝፍለጥ ዝነበረ መሬት ኦጋዴን ገለ ክፋሉ ኣብ እዋን ንጉስ ሚኒሊክ ገሊኡ ድማ ብንጉስ ሃይለ ስላሴ ምስ ኢትዮጵያ ዝተጸንበረ እዩ ኤርትራ ምስ ኢትዮጵያ ንምሕዋሳ ዝተፈተነን ንገለ ዓመታት ውን ተዓዊቶምሉ ዝነበሩን ግዜን ተነይራ ኣብ ግዜ ንጉስ ሃይለ ስላሴን ደርግን ጥራሕያ እዚ ድማ በዓለቕ ናይ ኣሜሪካን እንግሊዝን ዝተፈተነ ክኸውን እንከሎ ሓርበኛታት ኤርትራውያን ግን ድሕር ዘካየድዎ ናይ 30 ዓመታት ቃልስን ቅድሚኡ ውን ዘካየድዎ ብዝነበሩ ሰላማዊ ተቃውሞን መኸተን ኤርትራውያን ናጽነቶምን ልኡላውነቶምን ብደሞምን ዕጽምቶምን ከረጋግጹ ክኢሎም እዮም ስለዚ ኤርትራ ብዘካቲ ብሓይሊ ናይ ንጉስ ሃይለ ስላሴ ኣካል ኢትዮጵያ ክትከውን ዝተፈተነትሉን ደርጊ ውን ዝቐጽለሉን ብጠቕላላ ናይ 29 ዓመታት ማለት ካብ ምውራድ ባንዴራ ኤርትራን ምፍራስ ፌደሬሽን ካብ 1962 ክሳብ 1991 እንተዘይኮይኑ ሃገርና ኤርትራ ኣካል ኢትዮጵያ ኮይና ከም ዘይትፈልጥ ተሓቀኛ ታሪኽናን ምስሊ ካርታ ናይ ኤርትራን ኢትዮጵያን ዘረጋግጹ ሓቂ እዩ እዘን እትርእይዎን ዘለኹም ናይ ቅድሚ ሓደ ዘመን ካርታታት ናይ ኣትላስ ውን ኣስተፊልኩምለን ትኾኑ ኢኹም
ኢትዮጵያ ማዕረኽንደይ ንእሽተይ ምንባራን ኤርትራ ድማ ዳርጋ ዘይሒዛቶ ዘላ ካርታ ከም ዝነበራን ዘነጽር እዩ። ኦጋዴን ወይ ዝበዝሕ ክፋል ናይ ዝሕጂ ብክልል ሶማል ዝበሃል መሬት ኣብ ቀዳማይ መፋረቕ ናይ 1950ታት እዩ ናብ ኢትዮጵያ ብሓገዝ ኣሜሪካን ብሪጣንያን ከም ዝለግብ ተገይሮም። ቅድሚኡ ግን ካብ ምስ ኢትዮጵያ ምስ ዓባይ ሃገረ ሶማልያ እዩ ዝነበረ። ድሕሪኡ እውን ሶማልያ ነቲ ከባቢ ንምምላስ ከቢድ ኩናት ምስ ኢትዮጵያ እኳ እንተካየደት ክሰልጣብ ዘይምኽኣሉ እንሆ ሎሚ ከባቢ ኦጋዴን ክልል ሶማል ተባሂሉ ኣብ ኢትዮጵያ ተጸንቢሩ ንሪኦ ኣለና። እዚ እቲ ሓቂ እዩ። ሓቂዩ ምርጫና ሓቂዩ መትከልና ሓቂዩ እምነትና ሓቂ ሓቂ ህላዌና ሓቂ ሓቂዩ ምርጫና ሓቂዩ መትከልና ሓቂዩ እምነትና ሓቂ ሓቂ ህላዌና ሓቂ قد حتى إشوف ترى مترددنا تسوي نحلتنا تسيب لنا تسوينا إنا حول سقرنا ربعوي طريق بحلنا لمدنا سلام يحدنا نحت نفتحي بقنع قدنا كنقالسينا ታሪኽ ኣስፊርዎ ከም ዘሎ ኤርትራ ካብ 1550ታት ዓመተ ምህረት ክሳብ 1991 ብመግዛእቲ ዝሓለፈት ሃገር እያ። ካብዚ እቲ 300 ዓመታት ቱርኪያ ንብሙሉእ ገማግም ባሕሪ ኤርትራን ዝባውንቱን ትገዝእ ነይራ። ብኤርትራውያን ናይባት ድማ ተመሓድሮ ነበረት። እዚ ከዓ ካብ 1950ታት ክሳብ መፋረቕ 19 ክፍለ ዘመን ነበረ። ብድሕሪዚ ብድርቡሽ ዝፍለጡ ግብፃውያን እዮም ንገማግም ባሕሪ ኤርትራን ከባቢኡን ንገለ እዋን ዘመሓድርዎ ዝነበሩ። ኣብ 1889 ድማ ኢጣልያውያን ንገማግም ባሕሪ ኤርትራን መላእ ኤርትራን ብምቁፅጻርን ብምውራርን ግዝኣቶም ብደረጃ ዓለም ወግዓዊ ዝገበርዎ። እሞ ኸደኣ እቶም ብኣቢሲንያ እንፍለጥ ዝብሉ ኢትዮጵያውያን ኣብቲ እዋን እቲ ኣበይ ነበሩ ብምባል እንተሓቲትና ኣብ ጎጃም፣ ጎንደር፣ ሸዋን ትግራይን ተሓፂሮም ዝነበሩ እዮም። ኣብቲ እዋን እቲ ዝበዝሕ ህዝቢ ኦሮሞ እውን ከይተረፈ ኣብ ትሕቲኦም ኣይነበረን። ምስ ፍሕፋሕ ስልጣን ናይ ንጉስ ሚኒሊክ እዮም ብወገን ደቡብ ኢትዮጵያ ዝርከቡ ደቂ ኦሮሞ ምስ ኢትዮጵያ ብሓይሊ ዝጥርነፉ ዝነበሩ። ንጉስ ሚኒሊክ ንገለ ካብዞም ደቂ ኦሮሞ ከም ገላዩ እናተጠቕመ ናብ ወፃኢ ሸጦምን ብብረት ይልውጦምን ምንባርዩ ኣብ ታሪኽ ሰፊሩ ዘሎ። ባሕሪ ኤርትራ ነታ ብመግዛእቲ ኢጣልያ ብወግዒ ዶባታን ባሕራን ዝተነጸረት ኤርትራ ትበሃል ሃገር ወግዓዊ ስማ ኤርትራ ቅድሚ ምዃኑ ካብ ጥንቲ ብባሕሪ ኤርትራ እዩ ዝፍለጥ። እዚ ስም እዚ ንቐይሕ ባሕሪ ብምትካእውን ኣብ ቅዱሳን መጻሕፍትን ካልኦት ናይ ታሪኽ መጻሕፍትን ሰፊሩ እንረኽቦ እዩ። ካብዚ ብምብጋስ ድማ ነታ ብምድሪ ባሕሪ ወይ ናይ ባሕሪ መሬት ንእትፍለጥ ዝነበረት ሃገርና ኢጣልያውያን ካብ ታሪኻን መበቆላን ከይረሓቑ ንሃገርና ምስም ባሕራ ብምትእስሳር ኤርትራ ክብልዋ ዝኸኣሉ። ኤርትራ ማለት ድማ ካብ ቋንቋ ግሪክን ላቲንን ዝተወስደ ኤሪትሪዮስ ዝብል ቃል ዝመጽእ ኮይኑ ቀይሕ ማለት እዩ። ቀይሕ ባሕሪ ዝብል ስም ከዓ ኣብ ቀይሕ ባሕሪ ዝበዝሕ ኣትክልቲ ቀይሕ ሕብሪ ስለ ዝውንን ካብኡ ዝነቅል ምዃኑ ከይረሳዕና ማለትና እዩ። ስለዚ ባሕሪ ኤርትራ ወይ ቀይሕ ባሕሪ ከምኡውን ስም ሃገርና ኤርትራ ምዃኑ ምስ መሬትናን ባሕርናን ብቐጥታ ዝተሓሓዝን ምስቲ ተፈጥራዊ ጸጋና ዝተኣሳሰርን እዩ። ኤርትራ ዝብል ቃል ናይ ግሪክን ናይ ላቲንን ቃል ምዃኑ ጥራሕ እዩ እቲ ፍልልይ። ከምቲ ጸሊም ሕብሪ ንምባል ኢትዮጵዮስ ዝብል ብኻልእ ቋንቋ ኣብ ቅዱሳን መጻሕፍቲ ሰፊሩ ዘሎ ማለት እዩ። ስለዚ ኤርትራ ይኹን ኢትዮጵያ ዝብል ቃል ካብ ቋንቋ ላቲንን ግሪክን ካልእን ዝመጻ ቃላት ምዃነን መጻሕፍቲ ቅዱሳንን ታሪኽን ምውካስ የድሊ። حقي ميزاني خواركي سلام خساتنا بكل نقاسي مسترنا عودنا كابكم كنس حقي سنكنا إخي
سنقنا إخي ናይ ቅድም አቢሲኒያ ናይ ሕጂ ሃገር ኢትዮጵያ ሃገራት ከም ሃገር ኣብ ዝፍለጣሉ ዝተባህለ ካብ 18 ክፍለ ዘመን ይኹን ቅድሚት ሒዝና ምስ ንርኢ ካብ 1550 ዓመተ ምህረታት ሒዝካ ክሳብ 1962 ዓመተ ምህረት ማለት ምፍራስ ሃገራዊ ባይቶ ኤርትራን ምውራድ ሰንደቅ ዓላማ ኤርትራን ናይ ልዕሊ 400 ዓመታት ክረአ እንከሎ ዝኾነ አቢሲኒያዊ ወይ ናይ ሕጂ ኢትዮጵያዊ ባሕሪ ኤርትራ ርእይዎ ይፈልጥን ጥራሕ ዘይኮነ ከመይ ከም ዝመስሉን ዝፈልጦ የብሉን መግዛእቲ ብሪጣንያ ንጣልያን ስዒሩ ኣብ ካልኣይ ውግእ ዓለም ንሃገርና ምስ ተቆጻጸረ ግን ኢትዮጵያ መርገጽ እግሪ ባይታ ክትረክብ ክኢላ በዚ ተተባቢዓ ድማ ብንጉስ ሃይለ ስላሴ እትምራሕ ኢትዮጵያ ከምቲ ናብ ወገን ምብራቃዊ ምዕራብ ናብ ሶማልያ ብምኻድ ኦጋዴንን ካልእ ከባቢታትን ኣብ ሕቁፋ ዘእተወቶ ከምኡን ምግባር ድማ ንባሕሪ ኤርትራ ንምጥቕላል ከተንባህቕ ዝጀመረት ንጉስ ሃይለ ስላሴ ናይ ኢትዮጵያ ምስ አሜሪካን ብሪጣንያን ሸርሕን ናይ ዓለቕ ርክባትን ብምግባርን በብረብሕኦም ብዝገበርዎ ሽርክነት ንህዝቢ ኤርትራ ገንሸል ብምግባር ብመገዲ ምቋም ፌደሬሽን ንኤርትራ ክጎብጥዋን ብሓይሊ ናብ ኢትዮጵያ ክቆርንዋን ሓኾት ዝበሎም አሜሪካ ኣብ እዋን ካልኣይ ውግእ ዓለም ኩነታት ከበሳ ኤርትራ ምስ እንግሊዝ ብምዃን ንስትራቴጂያዊ ጠለፋ ናይ ፍርቂ ዓለም ኣዝዩ ኣገዳስን ጠቓምን ኮይኑ ረኺባቶ ነይረያ ከምቲ ኣብ 1953 ዓመተ ምህረት ጸሓፊ ጉዳያት ወፃኢ አሜሪካ ናይቲ እዋን ኮይኑ ዝተረቑሐ ጆን ፎስተር ዳላስ ዝበሎ ኤርትራ ብዓይኒ ርትዒ ናጽ ሃገር ኮይና ክትቀውም እዩ ዝግባኣ ይኹን እምበር ንጂኦፖለቲካዊ ረብሓ አሜሪካ ኣብ ግምት ብምእታው ምስታ መሻርክትና ኢትዮጵያ ክትጽምበር ኣለዋ ብምባል ንኢትዮጵያ ጽላል ብምዃን ኣብ ልዕሊ ኤርትራ ድሌታ ክትፍጽም ባብ ኣርሕዮሙላ በዚ ድማ ሃገርና ኤርትራ ከይፈትወት ብሓይሊ ምስ ኢትዮጵያ باسم فدريشن تقرنت نقص هايلا سلاسي ابت اوانتي حيال ديبلوماسيو بزنبره ኢትዮጵያዊ አኽሊሉ ሃብተወልድን ንኢትዮጵያ አቀዲሙ መንጽፋን ጽፉ ብዝጸንሐን ምስ ኢትዮጵያ ብምወጋን ኣብ ኢትዮጵያ ናይ ሚኒስተርነት ስልጣን ዝተሾመ ኣብ ኢትዮጵያ ዝነብር ዝነበረን ድሓሪ ኢትዮጵያ ከም ዝቀተለቶ ዝሕመን ኤርትራዊ ብላቴንጌታ ሎሬንሶ ተኣዛዝን ኣቢላ ኢትዮጵያ ኣብ ኤርትራ መተኣታተዊ ረኺባ ብምንባራ በት ፌደሬሽን ኣቢላኻ ብኽልተ እግራ ክትረግጽ ክኢላያ ካብዚ ንድሓር መንግስቲ ኢትዮጵያ ኣብ ኤርትራ ብምዃን ነቶም ሰበስልጣን ኤርትራን አንጻር ምትእትታዊ ኢትዮጵያ ንኤርትራ ብወግዒ ብሰላማዊ ሰልፍን ብፖለቲካን ዝቃለሱ ዝነበሩ ሓርበኛታት ኤርትራውያን ክቁንጽሎምን ከኣስሮምን ካብ ሃገር ከባሮምን ጀመረ እዚ ናይ ምቕንጻል ምእሳርን ምብራርን ተግባራት ድማ ገሊኡ ብተጋሩን ብደቂ ማእኸል ኢትዮጵያውያንን ገሊኡ ድማ ብዕሱባት ደቂ ሃገር ተፈጽሞ ነበረት ሸውሃትን ህርፋንን ንጉስ ሃይለ ስላሴ ኣብ ባሕሪ ኤርትራ ካብ ግዜ ናብ ግዜ እናገፍሐን ምንበሃቁ እናዓብየን ስለዝኸደ ዝገበረ ገይሩ ዘይሕለል ዲፕሎማሲያዊ ሸርሕን ምትሁኑኻት ኣብ መንጎ ኤርትራውያን ኣሕዋት ብምፍጣርን ንኤርትራ ናይ ምግባጥ ዕድሉ እናሰፍሓሉ ኸደ ነዚ ንምትግባር ከዓ ከምዚ ኣብ ዝሓለፈ ርብዒ ዘበን እንሪኦ ዝነበርና ናይ ጭፍራ ወያነ ቅድምና ንጉስ ሃይለ ስላሴ እውን ንጉስ ክነሱ እግረ ኣሜሪካ ክስዕምን ኣብ ሰበስልጣን ኣሜሪካን እንግሊዝን ለይትን መዓልትን ክድፋእን ግድነት ኮኖም ብዝገበሮ ሸርሕን ልመናን ተንኮላትን ጎን ጎንኻ ኣብ መንጎ ኤርትራውያን ምክፍፋል ብዕሱባቱ ክፈጥር ብምኽኣሉን ንኤርትራ ክጎብጣ ክኢልዩ ንገለ እዋን ኣብዚ ናይ ኤርትራ ምግባጥ ብንጉስ ሃይለ ስላሴ ኣሉታዊ ተራ ናይ ኣሜሪካን ብሪጣንያን ኣብ ልዕሊ ህዝቢ ኤርትራ ዝፈጸምዎ ንጹር እዩ ታሪኽ ድማ ኣይርስዖን እዩ ደቂ ሊብያን ሶማልን መሰሎም ተሓልዩ ከም ሃገር ክቆሙን ከለዉ ኤርትራ ግን ንረብሓ ኢትዮጵያን ረብሓታት ኣሜሪካን ብሪጣንያን ተባሂላ ብፌደሬሽን ከም ገንሸል ብስም ፌደሬሽን ኣብ ኢድ ኢትዮጵያ ንግዚኡ ኣተወት እዚ ተግባር እዚ ኣብ መወዳእቱ ከምቲ ሓርበኛ ኣቦና ሼኽ ኢብራሂም ሱልጣን ዝበልዎ ይኾይኑ ሓርበኛ ኣቦና ሼኽ ኢብራሂም ሱልጣን ንኤርትራ ወኪሎም ምስ ብጾቶም ቃል ኤርትራ ኣብ ውድብ ሕቡራት ሃገራት ከስምዑ ኣብ ዝኸድሉን ንኽዛረቡ ዕድል ኣብ ዝረኸብሉን ግዜ ከምዚ ኢሎም ነበሩ ኤርትራ መሰላን ናጽነታን እንተዘይረኺባ ኣብ ቀርኒ ኣፍሪቃ ሰላም መጽ ማለት ዘበት ብምባል እቲ ክመጽእ ዝኽእል ናይ ኤርትራውያን ሕራንን ቃልስን ናጽነትን ብርእሰ ተኣማንነት ትንቢቶም ነገሩ ከምቲ ሓርበኛ ኣቦና ሼኽ ኢብራሂም ሱልጣን ዝበልዎ ድማ ኣብ ኤርትራ ብረታዊ ተጋድሎ ተጀመረ ኢትዮጵያ ቀሲና ንኤርትራ ጎቢጣ
ክትሓድር ካፍጹም ኣይከኣለትን ኣብተን 29 ዓመታት ማለት ካብ 1962 ክሳብ 1991 ብመገዲ ንጉስ ሃይለ ስላሴን መራሒ ስርዓት ደርጊ መንግስቱ ሃይለ ማርያምን ንኤርትራ ወሪራ ትገዝኣሉ ዝነበረት እዋን ኣብ ውሽጢ ኤርትራ ይኹን ኢትዮጵያ ቅሳነት ፍጹም ኣይነበረን ካብኡ ሓሊፉ እውን ህዝቢ ኤርትራ መሰል ናጽነቱ ከይተረጋገጸ ኩላተን ጎረባብቲ ሃገራት ቀርኒ ኣፍሪቃውን በቲ ቃልሲ ናይ ህዝቢ ኤርትራ ተጸልየንን ሰላምን ስኢነንን እየን ከመይሲ እቲ ቃልሲ ኤርትራውያን ንኹላተን ጸሊወን እዩ ሱዳን ሶማልያ ጅቡቲ የመን ግብፂ ኢትዮጵያ ብዓቢኣ ስዑድ ዓረብን ሃገራት ዓረብን ካልኦትን በቲ ሰውራ ናይ ኤርትራ ብርሑቕ ይኹን ብቐረባ ስለተጸልዋ ኣብ ሃገራተንን ከባቢአንን ጉዳይ ኤርትራ ሓደ ካብ ዛዕባታተን ኮይኑ ንነዊሕ እዋን ቀጺሉ እዩ እዚ ድማ ብዝተፈላለየ መልክዕ ሰውራ ኤርትራን ጉዳይ ኤርትራን ንሃገራት ከባቢናን ዞባናን ከም ዝጸለወን ናጽነት ኤርትራ እንተዘይተረጋጊጹ ሰላም ኣብ ቀርኒ ኣፍሪቃ ከም ዘይመጽእ ብግብሪ ዘመስከረን እዩ ነይሩ ኮይኑ ድማ ድሕሪ ናይ 30 ዓመታት ቃልሲ ህዝቢ ኤርትራ ምእንቲ ናጽነቱን ኣብ ቀርኒ ኣፍሪቃ ዝሰዕበ ሕንፍሽፍሽን ኣብ ግንቦት 1991 ስርዓት ኢትዮጵያ ስለተደምሰሰ ኣብ ኤርትራን ኢትዮጵያን ሰላም ሰፊኑ ነይሩ እዩ እዚ ሰላም እዚ ብምኽባር ናጽነትን ልኡላውነትን ኤርትራ ዝመጸ ድማ ነበረ ካብዘን ክልተ ሃገራት ሓሊፉ እዚ ሰላም ናብ ጎረባብቲ ሃገራት ሱዳን ጅቡትን ካልኦትን እውን ተስፋ ሰላም ዓሲሉ ነበረ ይኹን እምበር ሓንቲ ካብተን ሽዑ ሰላም እናተጸበየት ብምትእትታው ኣሜሪካ ሰላም ዝተዘርጋእ ሃገረ ሶማል ክሳብ ሕጂ ብሰንኪ ዘለዋ ናይ ልዕሊ 3000 ኪሎ ሜትር ገማግም ባሕራን ገዚፍ ጸጋታት ባሕራን ሰላም ክትረክብ ኣይከኣለትን ዘላ ብኣሜሪካውያን ይኹን ሃገራት ምዕራብ ኣብ ሕንፍሽፍሽ ክትነብር ስለዝተደልየ ድማ እንሆ እዛ ወናኒት ገዚፍ ጸጋታት ባሕሪ ዝኾነት ሶማል ካብ ውግእን ወረ ውግእን ከይዕረፈት ብሰንኪ ኢደ ኣታውነት ናይ ኣሜሪካን ሰዓብታን ዝደኸመት ሃገር ኮይናላ ገና እውን ፍሑኽ ኢላ ከይትትስእ ኣሜሪካን ሰዓብታን ኣብ ውሽጣ ነቲ ሓደ ብሔርን ሓደ ቋንቋን ሓደ ሃይማኖትን ዝውንን ህዝባ ምክፍፋል ብምፍጣር ከም ሃገር ብኽልተ ኣእጋራ ከይትቀውም ገይሮም ኣለዉ ሕቡር ሃገራዊ ሰራዊት ከይህልውዋ እውን ተሰሪሑ እዩ ብዛዕባ እዚ ካልእ ግዜ ከነልዕሎ ምዃንና እናሓበርና ክቡራትን ክቡራንን ተኸታተልትና ናብቲ ቀንዲ ጉዳይና ክንምለስ حكيم رجعنا حكيم مكلنا حكيم أمنتنا حكي هلاوينا حكيم رجعنا حكيم مكلنا حكي أمنتنا حكي هلاوينا حكي صحفتن تمرامرتن تاريخ إثيوبياويان قال ناي بروفيسورنت قال ناي دكتوريت معرق زلوم كوينو بزحات كاباتهم كا برقص ننوح اوان ستمهرون مصنعتي زكايدون يم إذا كوينو خبكعقن أب قداي تاريخ إيرتران بحران كمتسن كله كتبل عزد لغا أبا قنباح زاقرا بلا زعينتو أكايدا يمزغتلوم كله تتمرتي نابربحا إثيوبيا بمتمزاز إيرترا أكال إثيوبيا كمز نبرة تامسيلهم كتصحفو كترخون كسندون كابو حاليفومون كسوب كينا انريوم تزحزن بحرن مونان كبلو هزب إيرترا لكع كم هزب سودان كم هزب جيبوتي كم هزب كينيا كم هزب دبوب سودان كم هزب صومال زبط صحوم كنسو كابعاتهم أبليسهم بقافهم حونايو يبلوهم ازوم إثيوبياوያን ምሁራት ብልቦምን ብግብርንግን ህዝቢ ኤርትራ ባሕርኻን መሬትካን ክንወስድ እምበር ብዛዕባ ህላውነትካ ዘገድሰና ኣይኮነን ባህልቲዮም እዚ ናይ ልቦም ድማ ህዝቢ ኤርትራ ኣብ ስርዓታት ሃይለ ስላሴን ደርግን ብግብሪ ርእይዎን ሓሎንጉን ቃንዝኡን ቀሚስዎ እዩ ስርዓታት ኢትዮጵያ ንህዝቢ ኤርትራ ዓሳ ክጸንት ባሕሪ ክነጽፍ ኣለዎ ዝብል ኣካይዳና ተኸተሉ ንህዝቢ ኤርትራ ከም ሕሱም ብኸራሩ ጎይሖም እዮም ብጠያይት ረሺኖም እዮም ብሰንሰለት ታንክ ሓማቲሎም እዮም ኣብ ኣብያተ ማሕቡስ ከም ዝበሊ ገይሮም እዮም ከም ዝመክን እውን ገይሮም እዮም ብዙሓት ኤርትራውያን ደቂ ኣንስትዮ ንኸይወልዳ ማህፀነን ኣበላሾም እዮም ህዝቢ ኤርትራ ብብዝሒ ተሰዲዱ ንኽነብር እውን ገዲዶም እዮም
ንብረቱን ቁጠብኡን ብምዝማት ንህዝብና ኣዕንየሞዮም ስርዓታት ኢትዮጵያ ናጽነትናን ልኡላውነትናን ዓቂብና ንኸይንኸይድ ብግዜ ሃይለ ስላሴ ደርጊ ይኹን ጭፍራ ወያነ ኣብ ዘይንደልዮ ውግእ ከምናኣቱ ብምግባር ብሉጻት ቀያሕትን ጸለምትን ጀጋኑና በጃ ሃገር ንኽሓልፉ ኣገዲዶሙናዮም ንህዝቢ ኤርትራ እዚ ዝርስዖ ዝኾነ ኤርትራዊ የለን ሕጂ እውን ናጽነትን ልኡላውነትን ኤርትራ ካብ ምኽባር ወጻኢ ኢትዮጵያውያን ጸሓፍቲ ታሪኽን ተመራመርትን ካልእ ምርጫ ይብሎምን ከም ቀደሞም ታሪኽ ኤርትራውያን ክብልሉ እንተቐጺሎም ግን ኤርትራዊ ምእንቲ ታሪኹን መሬቱን ዝከላኸልን ንረብሑ ዝቃለስን ንጸላእቱ እውን ኣብ መወዳእታ ዘጥፍእን ምዃኑ ክግንዘቡ ይግባእ ترمت رقتنا تسوي نحلفنا تسيفنا إنا تسوينا إنا حول سقرنا ركعة ويا طريق واحلنا لمدنا سلام يحقنا لا حتى نفتحي بقنع بدنا كنبقى لسنا حق مذكنا تغنيتها نحاسد بونقيرانا وطاعتا تصبح حيوت دنيتها هاي حاسن يعدل كلياتها حقي ميزاني خواركي أكلو نقاسي أخلي الكفاء حاسوت تحنقيتها نتي صعدات اللي من دابلتها والرشاقة خوين التنقل سرقي كتحزتها مثل يا حقي ميزاني خواركي أقلو نقاسي حيل بحري إثيوبيا أب 1955 ዓመተ ምህረት እዩ ኣብ እዋን ፌደሬሽን ኤርትራን ኢትዮጵያን ኣብ ምጽዋዕ ንመጀመርታ ግዜ ቆይሙ ኣብ 35 ዓመት ዕድሜ ድማ ህዝባዊ ግንባር ሓርነት ኤርትራ ሓግሒጉ ጉሒፍዎ እዩ መሬትን ባሕርን ናይ ወዲ መሬትን ባሕርን ስለ ዝኾነ እቲ ኢትዮጵያዊ ወራሪ ሓይሊ ባሕሪ ኣብ መበል 35 ዓመት ዕድሜኡ ተቖጺዩ ነበረ ኮይኑ ቅድሚ 1955 ዓመተ ምህረት አቢሲኒያ ትኹን ኢትዮጵያ ሓይሊ ባሕሪ ይኹን መርከብ ፍጹም ኣይነበሮምን ግዳ ሓቂ ንምግፋፍ ዓሳ ይኹን መጓዓዝያ ኣብ ባሕሪ ዝነብር ኤርትራዊ እምበር ኢትዮጵያዊ ኣይፈልጦን እዩ ኣይፈልጦን ጥራሕ ዘይኮነ ትዕድልቱ እውን ኣይኮነን ኣብቲ እዋን እቲ መጓዓዝያ ኢትዮጵያውያን በቕሊ ፈረስ ኣድግን እዩ ዝነበረ ብገለ ጫፋት ናይቲ ሃገር ከዓ ከም መጓዓዝያ ግመል ይጥቀሙ ነይሮም እዮም ኢትዮጵያውያን ቀደም ጃልባ ኣይፈልጥዋን እዮም ኣይንታዮምን እያ ምስኣቶም እውን ኣይትፈጥረትን ህዝቢ ኤርትራ ግን ንኣሽቱን ማእከሎትን ጀላቡ ካብ ጥንቲ ጥቅምቲ ኣብ ባሕሩ ኤርትራ ከም መጓዓዝያ ካብን ናብን ደሴታትን ገማግም ባሕሩን ዝጥቀመለንን ዓሳታትን ዕንቁ ባሕርን ካብ ባሕሪ ኤርትራ ከም ልቡ ዝገፈለንን ከም ልምድን ባህልን ሙሱ ዝዓብየን ንዘንተ ዕለት ዝነበረን ዘሎን እዩ ኤርትራውያን ብሄራት ትግረ ዓፋር ራሻይዳ ሳሆ ዝያዳቶም ኣብ ከበሳን መታሕትን ዝነብሩ ኤርትራውያን ኣሕዋቶም ብሄራት ትግርኛ ናራ ኩናማ ብሌንን ብዳዌትን ምስ ባሕሪ ኤርትራ ካብ ጥንቲ ጥቅምቲ ተላጊቦም ዝተፈጥሩን ዝያዳ ናይ ባሕሪ ህይወት ዝመርሑን እዮም ካልኦት ብሄራት ኤርትራውን ኣብዚ እዋን እዚ ከምቲ ኤርትራ ኣደኹላተን ብሄራትና ዝኾነትን ዝኾነ ኤርትራዊ ከዓ ኣብ ዝኾነ ኩርናዕ ናይ ኤርትራ ከይዱ ምንባር ከም ልሙድን ባህልን ኮይኑ ዘሎን ካብዞም ኣብ ከበሳን ምዕራባዊ መታሕትን ዝነብሩ ብሄራትና ዝኾኑ ኤርትራውያን ዜጋታት እውን ናይ ባሕሪ ህይወትን መነባብሮን ዝመርሑ ብዙሓት ኣለዉ ኣብ መንጎ ነባራት ኣሕዋቶም ብምዃን ኣብ ኤርትራ ዘይከም ኣብ ኢትዮጵያን ካልእን ህዝቢ ኤርትራ ኣብ ዝደለዮ ቦታን ግዜን ምዝደለዮ ብሄር ከይዱ ክነብርን ህይወቱ ኣብቲ ዝደለዮ ከባቢ ክመርሕን ከልካሊ ስለዝየለ እዚ ድማ ኣብ ዝሓለፈ ልዕሊ 30 ናይ ናጽነት ዓመታት ከም ውሁብ ልምድን ባህልን ስለ ዝተኣታተወ ሎሚ ወዲ ዓፋር ኣብ ባርካ ክትረኽቦ ልሙድ እዩ ወዲ ኩናማን ናራን እውን ኣብ ዓሰብ ይኹን ባፅዕ ክነብር ምርኣይ ተራ ነገር እዩ ከም ወያነ ዝዘርኦ ቅርሕንቲ ናይ ብሄራት ኢትዮጵያ ኣብ ኤርትራ ቦታ የብሉን ኣብ ኤርትራ ብሃይማኖት ይኹን ብብሄር ምፍልላይ ነውሪ ወይ ታቡ እዩ እዚ ሰናይ ልምዲ እዚ ቅድም ዝነበረ እኳ እንተኾነ ኣብዚ ዝሓለፈ ልዕሊ 30 ዓመታት ናጽነት
ከም ባህሊ ኣብ ህዝቢ ኤርትራ ብዝያዳ ዝሰረጸ እዩ ብቐደሙውን ህዝቢ ኤርትራ ናይ ሓድነት ናይ ሰላም ናይ ተሓቋቂፍካ ምንባር ዝፈቱ ህዝቢ እንድዩ በንጻር እዚ ሓደ ምሓራይ ይኹን ኦሮሞ ኣብ ትግራይ ክነብር ፍጹም ዘይሕሰብ እዩ እቲ ትግራዋይ እውን ብሓይሊ ብረት እንተዘይኮይኑ ኣብ ካልእ ከባቢታት ኢትዮጵያ ብዘይሸለብ ገለብ ክነብር ዝኽእል ኣይኮነን ኦሮሞን ኣምሓራን ተጋሩን ዓፋርን ሶማልን ወዘተ ወዘተ ብመሬተይ መሬትካ ተቃቲሎም ተባኢሶም ዝብል ወረን ፍጻመን ናይታ ጭፍራ ወያነ ዘፍረያ ኢትዮጵያ ናይ መዓልታዊ ትርኢት እዩ እዞም ንባዕላቶም ኣሕዋት ክኾኑ ዘይከኣሉ ድማዮም ስስዕን ህርፋንን ባሕሪ ኤርትራ ስለ ዘለዎም ስግርዶብ ኮይኖም ንህዝቢ ኤርትራ ሓውናይኻ እናበሉ ከሽካዕልሉን ንገለ ጉርሃት ኤርትራውያን ከሓባብሉን እንርኢ ዘለና ልክዕ ህዝቢ ኢትዮጵያ ከም ህዝቢ ሱዳንን ከም ህዝቢ ጅቡትን ሓውናዩ እቲ ሕውነትና ግን ካብዞም ህዝብታት ከባቢና ዝተፈልየ ዝኾነሉ ወላ ሓደ ምኽንያት የልቦን ዘመን ክትበልዓ ዝደለኻ ኣባ ጉምባሕ ዛግራበላ ቀደም ሓሊፍ እዩ ከምቲ ኣብ ኩሉ ኹርና ዓለም ዘሎን ኣህጉራዊ ሕጊ ዘስፈሮን ገማግም ባሕር ዘለዎን ሃገራት ነተን ገማግም ባሕር ዘይብለን ወይ ላንድሎክድ ዝኾነ ሃገራት ብኣፍ ደገ ባሕረን ኣገልግሎት ክህበን ግዴታ ኣለወን እዚ ግን ብጥሩሕ ይኮነን እታ ኣገልግሎት እትረክብ ኣፍ ደገ ባሕር ዘይብላ ሃገር ነታ ወናኒት ገማግም ባሕሪ ብሕጊ ናይታ ሃገር ዝግባእ ግብርን ቀረፅን ትኸፍል እያ እዚ ድማ ብስምምዕ ክልቲኣተን ሃገራት ዝፍጸም ጥራሕ ይኸውን ካብዚ ወፃኢ ግን ዝግበር ከምዝየለ ዓለም ብዓለሙ ዝተሰማምዓሉ ውዕል እዩ እንተዘይኮነ ሃገረ ጅቡቲ ንቡን ዘልምዕ ክሊማን መሬትን ስለ ዘይብላ ኣብታ ተኽሊ ቡን ከልምዕ ዝኽእል መሬትን ክሊማን ዘለዋ ሃገረ ኢትዮጵያ ኸይዳ ቡን ከተልምዕ መሰል ኣሎኒ ክትብል ከም ምባል እዩ ሃገረ ጅቡቲ ቡን እንተደልያ ካብ ኢትዮጵያ ብስምምዕ ትዕድግ ሃገረ ኢትዮጵያ ድማ ኣገልግሎት ወደብ ካብ ጅቡቲ እንተደልያ ከፊላ ትጥቀም ንሱ እዩ እቲ ሓቅን ክውንነትን ኣብ ጉዳይ ኣገልግሎታት ወደባት ኤርትራ ድማ ኢትዮጵያ ከምቲ ምስ ጅቡቲ ዘለዋ ርክብ እዩ ምስ ኤርትራ ዝህልዋ ምናልባት ዋጋ ኣገልግሎት ከነሕስረላ ንኽእል ንኸውን ካብዚ ወፃኢ ዝግበር ከምዝየለ ልቢ ምሁራት ኢና በሃልቲ ኢትዮጵያውያን ይፈልጦ እዩ በዚ ኮይኑ በቲ ኢትዮጵያውያን ምሁራትን ሊቃውንትን ህዝቢ ዘባእስ ዘየለ ታሪክ ህርፋን ካብ ምጽሓፍ እቲ ሓቀኛ ታሪክ ጽሓፉ ኣዘንቱን ሰኑዱን ሓቅያ ንዘንተ ዕለት ተዓዊታት ትነብር እዚ ወድሓንኩም زرق سلام قدنا قنعنا سند هلاوي عقبت حلنا زرق سلام قدنا قنعنا سند هلاوي عقبت حلنا وهدي وكريئة مني زنقوعو شبت أدنا ساوي نساوي مرتوعو عجوجو هالو لو زساسي يوحسر مخان متاقوسي عجوجو هالو لو زساسي يوحسر مخان متاقوسي كلتي ملحس أب حدي رأسي ما بقول كالإيه كدت الإيباسي كبراتن كبرانن تخطاتلتي إريتريان ميديا نت أسمرا نلومي هرفان ودباتن بزبل زدالنا يتحستو أبزي تفتسيم الله نسلم كتتالكم أزينا نمسجنكم نايزا حق زر استا زغربنا لكم درف دما أب أوان ورار ويانه كدمي ربع زمن زت درفت يانيرا دمصاوان برختي ولد سلاسي تانك هبتا جيروسوس ودشاول عبدو يوسف كمون أبره تانكره ززيموا دم يانيرا زخبركن تخطاتلتنا نزي تحستونازي ناب كله إيرتراون فتاوي إيرتران من تقباصح بوغونكم شيرن لايكن كتقبروا بعبيوها زهاجراوي channelنا من تقطعبي سبسكرايب كتقبرولنا نسرحنا كتحجزونان نلابوم ببزلنا سلامن طعنان يهابنا عوتنا حفاش حاكم بدنا تغنيتا نحسسكم قيران اوطاتا كتصبح حيوت دليتا اي حتى عدل كلياتا حقي ميزاني خواركي أقول قصي
حاسوت حنجيتكا نتي صعدا تسلي من دابتكا والرشاقة خوين التنقل سركي كتحزكا مفنزر حاكي حكي ميزاني خواركي ميزاني خواركي أقول قدي زر السلام قودنا قنعنا سند هلاوي عقبة حلنا زر السلام قودنا قنعنا سند هلاوي عقبة حلنا هودي وفريقة مني زنقوعو شبت أدما ساوي ساوى مرتوعو عجوجو هالو لو زساسي يواح حسور مخان متاقوسي عجوجو هالو لو زساسي يواح حسور مخان متاقوسي كل تملحس أب حدي رأسي ما بقول كان إيه كدت الإباسي حقي مرجعنا حقي متكلنا حقي قمتنا حقي هلاوينا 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 حقي مرجعنا حقي متكلنا حقي قمتنا حقي هلاوينا